ኣብ ህይወት ብጣዕሚ ሓደ ዝገርመኒ ነገር እንተደኣ ሃልዩ ኩሉ ሰብ ዕዉት ክኸውን እዩ ዝደሊ ካብዚ ሕጂ ሰዓት ላ ህይወቱ ዝሓሸት ዝበለፀት ህይወት ኩሉ ሰብ እንዳተመነየ እዩ ንህይወቱ ድቕልሳ ንኩሉ ሰብ ክትሓትት ትኽእሉ ኢኹም ግን እቲ ብጣዕሚ ዘገርመካ ድማ ብጣዕሚ ኣዝዮም ውሑዳት ዝኾኑ ሰባት እዮም ነዚ ዓወት እዚ እንዳስተማቐሩ ሙሉእ ዝኾነ ህይወት ዝነብሩ እንታይ እዩ እቲ ምስጢር እንታይ ስለ ዝኾንና ኢና እቲ ንሕና ንደልዮ ንምንዮ ዘለና ነገር ደይንረኽቦ ዘለና ዕዉት ህይወት ከመይ ዝበለ እዩ እንደገና ድማ ዓወት ንባዕሉ ኸ እንታይ ብሰፊሑ ኣብ ናይ ሎሚ ቪድዮ ክንርኢ ኢና ስለዚ ናብ ዩቲዩብ ቁም ነገር ንምርኣይ ነብስኹም ንምስሓል ትመፁ እንተደኣ ኮንኩም ኣብ ልክዕ ቦታ ኢኹም ዘለኹም ምሳኹም ዘለኹ ካልእ ሓወኹም ሳብስክራይብ ብምግባር ቤተሰብ ኩኑ መቸም ኩላትና ክንዕወት እንደሊ ኢና ግን መብዛሕትና ከይተዓወትና እንተርፍ ዘለና ብዓንደ ርእሱ ዓወት እንታይ ምዃኑ ብዝግባእ ዘይምርዳእና ኮይኑ ትስምዐኒ እዚ ክብለኩም ከለኹ ኣነ እውን ንባዕለይ ድመስለኒ ድነበረ እቲ ኣነ ድብህጎ ድምንዮ ነገር ድነብሩ ደለዉ ሰባት ዕውታት ኣነ ግን ገና ወልሓንቲ ስለ ደይብለይ ካብ ዜሮ ጅምር ስለ ደለኹ ድኾነ ነገር ስለ ደይብለይ ዘይዕውት ኮይኑ ድስምዐኒ ነይሩ እዞም ሕጂ እንሪኦም ዘለና ብጣዕሚ ዋው እንብለሎም ሰባት ዕውታት ኮይኖም ኢልና እንቐንአሎም ወይ እውን እንምነዮም ሰባት መዓስዮም ዕውታት ኮይኖም እንተረኣይኩምኒ ሕጂ ይኮኑን እኳ ደኣ ክጅምሩ እንከለዉ እዮም ነዚ ነገር እዚ ብዝግባእ ክንርዳእ ዓወት ድማ ዝኾነ ድብጣሕ ቦታ ዘይኮነ እቲ ጉዕዞ ምዃኑ ብዝግባእ ድማ እንተደኣ ክንርዳእ ክኢልና ካብ ሎሚ ጀሚርና ዕውት ዝኾነ ሂወት ክንጅምር ንኽእል ኢና እቲ ጽቡቕ ዜና ከዓ ንሱ እዩ ብጣዕሚ ልበይ ካብ ድማርኹኒ ዓወት እንታይ ኢለ ሓቲተ ድማ ምልኣት ዘለዎ መልሲ ክረኽበሎም ዝኽኣልኩ ድማ ኤርን ናይትጌል ዝበሃል ብጣዕሚ ዓብዪ ብፐርሰናል ዴቨሎፕመንት ናይ መጀመርያ ካብ ዝበሃሉ ናይ ባሓቂ ከዓ ንሰባት ፐርሰናል ዴቨሎፕመንት ወይ ድማ ግላዊ ዕቤት ወይ ነብሲ ዕቤት እንታይ ምዃኑ ካብ ዘረኣዩ ብሉፃት ዝኾኑ መምህራን እዩ ነይሩ እዚ ሰብ እዚ ብጣዕሚ ኣዝየ ዘዝንቆ ሰብ እዩ እንታይ እዩ ዝብል መሲልኩም Success is the progressive realization of a worthy idea ልብል ዓወት ማለት ብቐጻልነት እንዳበረህልካ እንዳተገለጸልካ ዝኸይድ ናይ ሓደ ክቡር እትብሎ ሓሳብ እዩ ዝብል ኣብዛ ነገር እዚ ኣስኪና ኣብ ክልተ መቕል ኣቢልና ንርኣያ ኢና እቲ ቀዳማይ ወርዚ ድበሃል አይዲያ እዩ ሳክሰስ ማለት ዓወት ማለት እቲ ስኻ ብኣእምሮኻ ወርዚ ንህይወትካ ድመዝን ንህይወትካ ዋጋ ኣለዎ እትብሎ ብኣእምሮኻ ትሪኦ ነገር ንዕኡ ብቐጻልነት እንዳጋሃድክያ ትኸይድ እዩ ዝብል ስለዚ ቀዳመይቲ ወርዚ ዝኾነ አይዲያል እዩ ምናልባት ሓወይ ኣብዛ ሕጂ ሰዓት እትሪኣ ዘለኻ ህይወትካ ንዓኻ ደይትምጥን ኮይና ክስምዓካ ትኽእል እያ ንዓኻ ድምጥነካ ሓድሽ ህይወት ኩሉ ይኽእል ክኾን እዩ ሓፍተይ እውን ብተመሳሳሊ ዝኾነ ትብህግዮ ትምነዮ ካብዚ ንላዕሊ ካልእ ህይወት ኣሎ እዩ ንህይወተይ እሞ ኣብዚ ነገር እዚ ኢንቨስት ይገብሮኒ ዝሓሸ ነገር ግብአኒ ትብል እንተደኣ ኮንኪ እታ ወርዚ ትበሃል አይዲያ ንሳ እታ ንሓልማ እታ ንብህጋ እታ ብኣእምሮና ንሪኣ ህይወት እያ ምናልባት ግን ንሳ ይተከፍና ክንከውን ንኽእል ኢና ገና ኣብ ምጅማርና ኢና ዘለና እቲ በረኸታት ኣይተቋደስና እንደለና ክንከውን ንኽእል ኢና ግን እንተደኣ ብዝግባእ ዓወት እንታይ ምዃኑ ክንርዳእ ክኢልና ካብ ሎሚ ንዕኡ ንምርቁዳስ ክንሰርሕ ንኽእል ኢና ንምንታይ እንተደኣ ኢልኩምኒ እታ ካልአይቲ ፕሮግረሲቭ ሪያላይዜሽን እትብል ሓረግ እያ ፕሮግረሲቭ ሪያላይዜሽን እንታይ ማለት እዩ ፕሮግረሲቭ ሪያላይዜሽን ክንብል ከለና ብቐጻልነት እንዳተጋሃደ ናብ መሬት እንዳወረደ ዝኸይድ ክቡር ዝኾነ ኣብ ኣእምሮኻ ትሕዞ ሓሳብ እዩ ነዘን ክልተ ነገራት ኣጣሚርካ ክትከይድ እንተደኣ ክኢልካ ብኣእምሮኻ እትብህጎ እትምነዮ እዚ ይኮነን መወዳእታይ ዝሓሸ ጽባሕ እሞ ፈጣሪ ቀሪብለይ ኣሎ ኢልካ እንተደኣ ብኣእምሮኻ ትስእሎ ዝኾነ ህይወት ሃልዩ እሞ ድማ ነቲ ህይወት እቲ ብቐጻልነት እንተደኣ እንዳጋሃድክያ ናብኡ እንዳቀረብካ ትኸይድ እንተደኣ ኮንካ ዕላማኻ ፈሊጥካ ናፍቲ ዕላማኻ ዘለዎ ቦታ ትጓዓዝ እንተደኣ ሃሊኻ ወላ እኳ ዝኾነ ነገር ኣይትቋደስ እቲ ጉዕዞ ምጅማርካ ናበይ ትኸይድ ከም ዘለኻ ከኣኒ ብኣእምሮኻ ምውሳንካ ዕውት እዩ ዘብለካ ዓወት ማለት እቲ ጉዕዞ ደኣ እምበር እቲ ንበብሐ ኣይኮነን ኩሎም ሕጂ ሰዓት ረእይዎም ኢኹም ዕውታት እትብልዎም ሽሞም ብጣዕሚ ብኣብነት ድለዓል ኣብዛ ዓለም እዚኣ እዞም ሰባት እዚኦም ንሶም ደሕለፈዎ ድኾነ ህይወት ኣሎ ናብታ ቦታ እቲኣ ንኽበፅሑ እዚ ዓይነት ኣስተዋፅኦ ኸበርክቱልና ድማ ድኾነ ድሓልፍዎ መስራሕ ኣሎ እዩ ዓወት ድማ እቲ መዓልታዊ ዝነብሮ ናብራ እዩ ደኣ እምበር እቲ ሕጂ በፂሖሞ ዘለዉ ናብራ ኣይኮነን ስለዚ ኣሕዋት ሓደራኹም ዓወት ማለት እዚ ምዃኑ ክንርዳእ እንተደኣ ክኢልና ካብ ሎሚ ዕውት ህይወት ክንጅምር ንኽእል ኢና ፕሮግረሲቭሊ ብቐጻልነት እንዳበረህልና እንዳተጋሃደና ቀስ እንዳበለና መሬት እንዳወረደ ብኣእምሮና ንሓስቦ ነገር ድማ እንዳጨበጥናዮ መዓልታዊ ንኸይድ እንተደኣ ሃሊና ዕውት ህይወት ኢና ንመርሕ ዘለና ነዚ ነገር ዝክርዳእ ንጀመርኩ ዕረፍቲ ሰላም የረኺበ ንምንታይ እንተደኣ ኢልኩምኒ ብዙሕ ግዜ ዝኾነ ነገር ስለ ዘይረኸብኩ ገንዘብ ስለ ዘይረኸብኩ እዚ ሕጂ ሰዓት ደሎ ዓይነት ህይወተይ ስለ ዘይረኸብኩ ጥዕና ኤኒቲንግ ኩሉ ኣብ ህይወተይ ደሎ ነገር ስለ ዘይረኸብኩ ዕውት ኣይኮንኩን ይብል ነይረ ክገርመኩም ግን ዓወት ንሱ ኣይኮነን እኳ ደኣ ብኣእምሮኻ ትብህጎ ትምንዮ this is not my end በቃ እዚ ይኮነን መወዳእታ እዩ
زحاشي هيوت مون عيك بأنيو كابي حليفة نسدراي كابي حليفة ندكي كابي حليفة نحبرة سبي دخون برهان زخونة أبو أمور يدسلو هيوت علو إلك عتقدم كان نعوب أمره خان داس علك معلتاو دما معلتاو دما على الهوات خيد زنبركا قديف كان عو معلتاو نافتو بوتات تخين انت أهليخا you are successful نسخة عوتيخا بزي قدس دقات مكارو لنقرات انداتا مهاركا تخي من قد خادا قيرتا تخي دمو قن نبحنت من قد يخا تقعز دلخا اذي قعزو تدما ناي عوت قعزوي نزا كونسبت زيا نزا نقر زي أخن رد عن ترأخي إناخا كنسرح بنخل كنقبرو بنخل أي حدي ساعات نقرات على الويب من البات با عمرنا نسألو نقرنا مريد سلزي ورد عوت هايكون كون أنا نبل انتر أحالينا قن that's not it الشيء كونن سلزي حوات انت عبينا دلنا حجي نابينا خنكيد ندردلنا كابي تبقيسنا نابينا خاص نكيد وسينا زلنا إذا نقر زيدت أمر بتعامي حريق كاب إذا خبرو بنا مهران حجو كابي هو تيدا جن بزو personal development ناي مود أتابك top كنبلو أمنخ بتعامي نعيوني هو تين نغير بزحات سواتو إذناتم هو تنغير مخني أزخونا بو بروكتر دبال سو أهلو إذا بو بروكتر دبال سو أي بتعامي إذناتو تاريخ سمع كلها عزيزة دنسوكا دخونا ساعات حدا ريمان ستانفورد دبال سو أي رخبو رخب مسبلو بو بروكتر كرئيك كان كلوخو بالتعامي كما خان ميزرابل دخونا ناي مود أتا زباخنا هيوت زلو سبري أي فلت أني يبلو مو بتعامي يسم بدوا كميلي أخم لولون دلوغل جن اتسابتي كميلي زي ريمان ستانفورد دبال كنقرون كله ريمان ستانفورد بتعامي هافتام بتعامي تعوي بتعامي أو حقوس دخونا عوت دخونا هيوت دحلف سقيلكا تعللو ليكون ناي بحكي كم نقرن دخونا سبي نيرو تاسوا يخا حكا إخا كبلو كيلون بو بروكتر مالتي وحكا إخا بتعامي زربل دخونا هيوت يدنبري له بدحريو جن ناتكا من قد دي سرح انتر أهليو أنا دي بكا من قد تسرح اسكت كتلو تخيل دو يبلو ما of course هو حكا خا ناسي من قد تري سرح ناكا قتلي مخنياتي يبلو بإخانة لو تفلت معي حميمر إخانة تفلت إخانة أو أي فلت أنا دقيقة إخانة تفلت رخونا جنزو سينا نور إيكاي فلت أنا دخونا ختنا قوي دخونا نانتين قد سمعتني حزن سمعت كسمع عن خر إخانة لو تفلت نو كله جزي جويفول إخا بتعمى زي دست بالهيوت إخا تحلف بلو بل تحس كاز نبركا من قدي انت عادي سرح نيرو أنا دي بكا من قدي كتكتر تخيل دخا وي كتكتر على كابلو أنا خابك حق ديدا تقبل يبل بتعم ميزرب اللي خنا هيوة تحلف لنا برسبي بدخلنا انت بالكم بتعمي بدخلنا بخسارة دساقير بتعنا انت بالكم بتعمي ميزرب اللي خنا حماق دخنا نيتعنا خنا تاتي نيرو حقوس دخنا هيوة كحلفني كل جزء مستج أنا نقي حنساب رأسي حنساب بني مسبول كي يدبل تحرم تايجيرو حمتي بن زي أتجبر انت الأخونك إنه ناب قولني تايد بهالجيرو مثل كابورساوت أبيلو مثل حفيبه نزام مثل حفيزي أم ببامو أبزا مثل حفيزي أدخلنا ناس كحق خيتوت إخا جبر دبلت كان جريخا تجبر له أتهم مثل حب ده بخاني think and grow rich تبال which is حسب مكتبة تبل بدعبي في مسدخونة النفلت عمت حفا شنو تعمل حفيزي كم دللا تعم ببايلو جبر قبل كان كله أخذت تكبره جمر يخابلهم حراي لقى أبو فروكتور كتكبره جمر نزنا جرزي ولكن متحف أم بيبص يري لأن تزي أمنكو أتريست كم بزنايز سب جيوت بتعمي سدر تمسكون كأمنو خا قديت أصله دخون بتنهات أمنات كأنا زي متحف زي أقم بباجي ميربل so أويش تحد عمت نزام متحف زي أندام بل أويش تحد عمت بمئتين سبعان حدد أسفي بمئتين سبعان حدد كون العلي تناتو دموس كلا الكيلو نخبر نبرة شد شيء أب عمد بالحقيقة ناب 4 شيء أب عمد بالحقيقة ناب 200 ساعة عن حموشن شحر عمد يخرج الكيلو بتحمي دنتيو تايس اللي دقور كيق غير كيلة تاي غيره كم يلي تعميته بموبايل كأني شو ساعات كم ديناي تاي دبا كريمينج سيرفيس نيرو وكأنا ناي تريت كامباني أخفيت نيرو نتناي تريت كامباني كسب 1 مليون كسر حكي ميرا وش تحموش عمد نعو عاتي بمنطقة تغير أنت يسل دقور كي تغير بموبايل كأني ناب حدا إرنايت جيل كونانت إرنايت جيل دبهالو ناي personal development تجزيتي ناي قلاو عبيت وكاس ناي personal development ومهران نبورنا بمخير كل نجارات قدي فوق أمس تقعد يروح سرح جمر each and everything خاني كما يجي رخم دمته أنتي كم دجبر بخمي كم تتعود خاني تبو جيرو نتا نتراي عود وكاتنا عود أنتي مخانو خابز قبا يخرج أكيلو زين شعو أمري وملو سبات كميلهم عودات كم دخونو كسب دموت العلف 8 شعاتن أدميو جيرو يموتي almost 6 عامتها كاب جيرو لخلت عامتها كاب خاب دموت كسبت هذا موت العلت كأن نزنا جرزن دام هاري خيرو فزأرنايز جير نخمز عين سب دفت أرى بتعمي بأبيتو ذي كخجلت ليك الكاكا قدا كافتم قدامو تروحون نسبات كابد حشي كابد عزقت تروحون هيوت نابد حشي دوتو عينت
መንገድታት ዝፈጠረ ሰብ እዩ that's why ከዓኒ ክኽተሎ ገይረኒ እታ ድበላ ከዓኒ ዓወት ማለት ፕሮግረሲቭ ዝኾነ ብቐጻልነት እንዳተቀደጸልካ እንዳበረህልካ ዝኸይድ ናይ ሓደ ክቡር ሓሳብ ኢልዎ ስለዚ ጠጠው ቦሞ ነገር ሓንሳብ ህይወትና ነምጣዮ እንደገና ድማ ትሕጂ ነብሮ ዘለና ህይወት ንርአዮ ሞ ትሕጂ ንብሎ ህይወት ነምጣዮ ሞ ብድሕሪ ድማ ትኽንኮኖ እንደሊ ህይወት ንርአዮ ኢና ክልቲኡ ብጣዕሚ ፍልልይ ኣለዎ እዩ እቲ ንሕና ክንነብሮ ንደሊ ህይወት ነብር ናይ ባሓቂ ኣለና ዲና ንምንታይ ኢና ኸ ነብሮ ደለና ህይወትና ሓንሳብ ኣይንደግማን ኢና እዛ ህይወት እዚ እስኪ ኣብ ከምዚ ኢንቨስት ግበርዋ እንተንበሃል ኣይዲያል እንብሎ ብኣእምሮና ንሓስቦ እዚ ነገር እዚ ሞ ክነብሮ ኣለኒ ኣብዛ ዓለም እዚኣ ክሳብ ዝሃለኹ ዘይጠዓስ እዚ ዓይነት ህይወት ድነብር ድብል መጀመርያ ንዕኡ ንምረፆ ብድሕሪኡ ምስ መረፅና ነዚ ነገር እዚ ኣብ ከምዚ ክበፅሐ እዚ ነቲ ነገራት ክገብር ብቐሊሉ ክንጅምር ንኽእል ኢና ብሕጂ ብዝረአየና ሰዓት ምናልባት ኣብ ሕጂ ሰዓት ስራሕ ዲ ስኢና ቋንቋ ዲ ኣቢና ጥዕና ዲና ስኢና ዝኾነ ነገር ኮይና ክንከውን ንኽእል ኢና እዚ ኣብ እምሮና ህይወተይ ሞ ብኸምዚ መንገዲ ክባኸን የብሉ ጥዕናና ኣይግበአን እዩ ህይወተይ ሞ ብኸሳራ ክውዳእ ኣይብሉን ዝሓሸ ዓይነት ህይወት በቃ ነደይ ነቦይ ንቤተሰበይ ክገብሮ ዶሜ ኢልና ናትና ኣይዲያል ዝኾነ ህይወትና ትርጉም ዝረኽበሉ ዝኾነ ሓሳብ ኣብ እምሮና ንምፅእ እሞ ብቐጻልነት ከዓ ናብዚ ቦታ እንዳኸድና መዓልታዊ ድማ ልምድታትና እንዳስተኻኸልና ክንከይ ተረኣኺኢልና ግድነት ንሕና እውን ዕውታት ምዃንና ዘይተርፍ እዩ ኣይዲያል ንብለኩም ዘለኹ ብኣእምሮና ንሓስቦ ወርዚ እንብሎ ኣይዲያል ከዓ እንታይ ይኸውን ክእል ተረኣይኩም መጀመርያ ንዓይ ዝነበረ ነዛ ህይወተይ እዚኣ ቀየረ ህይወት ናይ ስድራይ ከቀየረ ኣብዛ ዘለኹ ቦታ ኮይና በቃ ምክንያቱ ኣነ ድመፀለይ ዝነበረ ኤሮጳ እንተደይከርኩ ኣሜሪካ እንተደይከረ ከምዚ እንተደይገረ ዝኾነ ሰብ ተደይ ሓጊዝ ንስድራይ ክሕግዝ ኣይክእልን እየ ከምኡ ክገብር ኣለኒ ኢለ ሓስብ ነይረ ግን that was not it ንሱ ግን ኣይኮነን ስድራይ ኣለዉ ስድራይ ግን ክሳብ ኣብ ዝኾነ ቦታ ድበፅሕ ተስፋ እውን የብለይ ናብ ኤሮጳ ኣሜሪካ ድወስደን ወላ ሓደ ሰብ የለን ምልስ ኢለ ክሪኦም ከለኩ ህይወተይ ስለዚ እንታይ እታ ናይ መጀመርያ ነበረት ኣይዲያ እንደኾነት ብኣእምሮይ ትርጉም ዘለዎ ህይወት ኢለ ሓሰብኳ በቃ ኣብዛ ዘለኹ ኮይነ ንስድራይ ክሕግዞም እየ ንስድራይ በቃ እታ ዝደልይዋ ነገር ብገንዘብ ይኹን ብድጋፍ ይኹን ብኩሉ ነገራት ከድግፎም እየ ኣለኹንኩም ክብሎም እየ that was my idea ትናተይ ብኣእምሮይ ዝሓስቦ ነገር ንሱ እዩ ነይሩ of course ሕጂ ክኸውን ከሎ ከዓኒ መዓልታዊ እንዳቐየርካዮ እንዳዕበኻዮ ኢኻ ትኸይድ እታ ንዓኹም ትረኣየኩም ህይወትኩም ደይተኽስረልኩም ግን ናይ ባሓቂ እስከ ቀዳሚት ነገር ኣምፅዋ ኢኹም ኣብ ኣእምሮኹም this is what I want to do በሊኹም እዛ ነገር እዚኣ ክገብራ ደሊ ንበል ብድሕሪኡ ድማ ስጋብ ሕጂ ምናልባት ስድራና ደይሓገዝና ጣዕና ስኢና ሙሉእ ኮንፊደንስ የብልና ዝኾነ ፍልጠት ደይብልና ዝኾነ ቋንቋ ደይተምሃርና ክንኮር ንኽእል ኢና ግን ኢማጂን ብኣእምሮኹም እቲ ስኹም ትደልይዎ ዓይነት ሰብ ከመይ ከም ድመስል ሰኣልዎ ኢኹም እታ ቀዳሚት ነገር ንሳዕ ብጣዕሚ ዝገርመኩም ፈጣሪ ንዓና ንደቂ ሰባት ጥራይ ዝሃበና ኣሜዚንግ ዝኾነ ፋካልቲ ወይ መሳርሒ ኢማጂኔሽን እዩ ስእላዊ ኣእምሮ እዩ ኣነ ቅድሚ እዚ ዓይነት ህይወት ክነብር ምጅማረይ ብኣእምሮይ I was watching this ቅድሚ 3-4 ዓመታት እንድሕሪት ምልስ ኢለ ክሪአን ከለኹ ብኣእምሮይ ንሰባት ብኦንላይን ይኹን ብኣካል ይኹን ስልጠናታት ክህብን ከለኹ ዝሓሸ ህይወት ክነብር ከለኹ ስድራይ ክሕግዞም ከለኹ ካብኡ ሓሊፈ ኮልዓ ንሕብረተሰበይ ብርሃን ክኸውን እንከለኹ ኮፊ I can say it I was saying it ይሪኦ ነይረ ደጋጊመ and it happened ካሊ ብጣዕሚ ኣዝዮም ብዙሓት ሰባት ኣብ ደለዎ ብኦንላይን ብኣካል ብዝተፈላለየ መንገዲ ኸ እዚ ስልጠናታት እዚ ንኣብነት ሕጂ ዝገብራ ዘለኹ ቪድዮን ድሪኦ ዝነበርኩ ግዜያት ነይሩ እዩ this was what I was watching ብኣእምሮይ ሓደራኹም ኣሕዋት this is not our end እዚ ይኮነን መወዳእታና ኣብ ኣእምሮና ፈጣሪ ዝኾነ ደቐምጣ ነገር ኣላ እታ ደቐምጣ ነገር ስቕ ኢሉ ኣይቐምጣን እዩ ካብዛ ሕጂ ዘለኸያ ሕማም ጥዕናኻ ተሰማቐረ ስለ ዝደሊ ፈጣሪ ጥዕና ደጋጊሙ ደርእየከ ተስፋ ደህበኪ ሓዊ እውን ብተመሳሳሊ ኣብዚ ሕጂ ሰዓት ደሎ ክሳራኻ ኣብዚ ሕጂ ሰዓት ደሎ ገንዘብ ምስኣንካ ስራሕ ምስኣንካ ዝኾነ ኣይረብሕን ትብለሉ ነገር ዝኾነ ደይረብሕ ህይወት ምርካብካ እሱ ይኮነን መወዳእታኻ you know it ትፈልጦ ኢኻ ፅቡቅ ጌርካ ፈጣሪ ደቐሙጥ ኣብ ኣእምሮኻ ዝኾነ ደስ ድብለካ ባታ ደህበካ ናይ ባሓቂ ንህይወትካ ትርጉም ዝህባ ዝኾነ ህይወት ኣሎ እዩ ስለዚ ንሕኡ ካብኡ ምጅማር እዩ ስለዚ ነቲ ነገር እዚ እንተርኣ ብኣእምሮኻ እንዳርኣኻ ብቐጻልነት ድማ ነቲ ኣይድያ ትብቅዕ ብኣእምሮኻ ደሓስክያ ህይወት ዝምጥን ሰብ እንዳሰራሕካ ኣብ ውዕሎኻ ክኸውን ይኽእል ኣብ መዓልታዊ ህይወትካ ብተወሰነት ንእሽተይ መፅሓፍ እንዳንበብካ ከምዚ ቪድዮታት እንዳርኣኻ ገለ ነገራት እንዳተምሃርካ ክከይድ ከለኻ ኣበይ ከም ዘላኻ እንተርኣ ፈሊጥካ ናበይ ከም ትኸይድ እንተርኣ ወሲንካ ጉዕዞኻ ናብኡ እንተርኣ ጌርካ ድማ ዕውት ሰብ ኢኻ ንስኻ እዚ ክብለኩም ንጥናሕኩ ቦብ ፕሮክተር ዝበሃል ሰብኣይ ካብ እዚኣ ይደቐመጥ ዓወት ማለት ኣበይ ከም ደላኻ ምፍላጥ ናበይ ከም ትኸይድ ምውሳን ካብቲ ዘለኻ ተሲእካ ነቲ ብኣእምሮኻ ሓሰብካ ናብ መሬት ንምውራንካ ጉዕዞኻ ምቕላስ እዩ ብኸምዚ መንገዲ ክንከይድ እንተርኣ ኸኢልና ድማ ኦፍ ኮርስ ንሕና ዕውታት ኢና ነዚ ሕጂ ሰዓት ዘሎ ህይወትኩም ኣይተረኣየኹም ኣሕዋተይ
ፈጣሪ ብልቡኹም ዝቐመጣ ድኾነት ህይወት እንተ ደኣ ሃልያ ነታ ህይወት እቲኣ ንምምዕዳው ከዓኒ ዘየድልየኩም ነገራት እንዳገደብኩም ንዕኡ ዘድሊ ነገራት እናብእምሮኹም እንዳኣተኹም ውዕሎኹም እንዳስተኻፈልኩም ትኸዱ እንተ ደኣ ሃልይኹም እመኑኒ ኣሕዋተይ ሳክሰስፉል ኢኹም እውታት ኢኹም ንስኹም። እዚ ኢኻ ትጥቡቕ ዜና ሎሚ ክንጅምር ንኽእል ኢና። ካብዛ ቪድዮ እዚኣ ውፅእ ምስ በልኩም እንታይ ኢኹም ትገብሩ? ናበይና ንኸይድ? እስኪ ብዛዕባ ህይወትኩም ምሕሳብ ጀምሩ ኢኹም ወይ ልክዕ ካብዛ ቪድዮ እዚኣ ውፅእ ምስ በልኩም ውዕሎኹም ከመይ እዩ ደሎ رأيي وتفتشوا اسكيهم سوشيال ميديا خم تعيني سوشيال ميديا تنبوا مصحفتك كما عينت مصحفتي وعلوكم كتريون كلهم بتقلالا نتبع امركم تحسبوا هيوت دمت اندي ويس هكونن دعم حدا دغير من سب حدا سب هيوت انفستمنت مخانا دير دع سبالوي لمن تاين ترايكم انت راه حدا تيك توك 3 ساعات عليفك هيوت كانوا يخانو هيك يار لخا حدا ساعات ملو حنت تطقم مصحف انت راه ጊዜኻ ሓሊፍካ ከምዛ ዓይነት ጠቃሚ ዝኾነ ቪድዮ ካልእ ቪድዮታት ወይ እውን ትምህርትታት ተራ ሓሊፍካ ድማ ህይወትካ ኢኻ ኢንቨስት ትገብር ዘለኻ ትውዕሎ ቦታታት ብጣዕሚ ወሳኒ እዩ። እታ ትደልያ ህይወት እታ ትደልያ ዓወት ወይ እታ ትሰኻትለካ ህይወት ተደኪና ዘላ ኣብ ልምድታትካ ኣብ ውዕሎኻ ኣብቶም መዓልታዊ ትረኽቦም ሰባት ኣብ መዓልታዊ ትውዕሎ ውዕሎታትካ እዩ። ስለዚ ዕውት ንምዃን ጥባሕ ዘይኮነ ሎሚ እዩ ክጅመር ዘለዎ። ኣብ ሎሚ ኮንካ እንታይ ኢኻ ክትገብር ትኽእል? እስከ ደሓን ንርአዮም ኢና نفسك مفتاشات قداميتي نفسك فتشمو ابزي يدل السوشيال ميديا توعل انتر انيركا زي تقوم خان قدميت نختسقم دي غورخا حابوسكا دي وسدو ناي بحقي بلوس سب نخي تقبر دخونه عرفت انتر اهل يمخا اقدين كخاب ام الاي امان نحوات الزا هيوت ازي نبرا نحنا دا امبر كيبلن ندلوم صبات هيكون دي نبرنا احنا هنا نبرا لازم هو سالد لنا لوي تعال السوشيال ميديا اخذت كتاتل نجنزب دلك فلسفنا خمي بقليل يخرجوا خلي دبل حساب دلك ويش أنا دخا يكون اللي كمية خمسي تنزل مالك قليل حوات فالي مفتار تراي أنت رأى شجرك تفتح كيل كان حدثه أنت رأى كرياتيف لخنا أمرها تتقيمك نايكالو سباتي ودقل النجارات أبي وتم كتمت أنت رأى خيلك معها سبات كيف تجنزب مخفارهم دي تعرفي تعناسي إنك أخذ كون تخلي خات عنا جن أنت رأي كونت كم فتش إنك لنا نفسنا تعناسي إننا كون نقينا عنا جن إسناد شو على فلو لخنا ناي تفترة في الساتي لخنا كيم لخنا تينكاث لخنا شغلات قد أنت أهلي لازم نجرات اليوم أمر الرجع في خات سرح سلز أقدم كان نفسك فتش خا أفكم يكون متعتي للأخو ده عين سنجراتي من الحريت زكوتنا دلو سكما حلقة خوينا نزولو زي حد سعد لو خو يوتي كو تقدم على نجر حتى حساس واي وعلي سكوا على خافتشو أكم يكون متعتي خار لخا السوشيال ميديا خافتشو anything زغب لكم تنحكوا نجرات اسكن فتشينا أمرنا خم عند أمري تسبح هذا ملؤ بديت اللي أفت أرد عمن نايب حكة فت أرد تجو جيرو دكوا عزمان النت دلنا واستسفاد ورزق بنايز دق دلو أبزاد قاعد يتعلم دلو نجرات بو بتسعده مغني تلبز حدا راح وات إذا هيبو تزي أتشلم نايب حكة تشككينون تتسو سبعة لازم يتكان كتلنا مغنياتنا قريفنا نايب حكة مغنياتنا خنا انترو انتر أخيدنا ناي من بار ترقمنا انتر أخنا انترو خيلنا خاني صح شيء وت من بارنا زي ترفي لازم فتش نفسك بالحريت تم دلو نجرات كم دلو تقبل لهم يخا نمنتهاي كم زخي نمنتهاي كم استفادي كخون كوي نورن زكو خجبر عين ورنا أي تبل it's okay جيزي علىك وكار أبوزح جيزي هل حد يهجمر انتر أخيلك سلزي بك أترحلف حليفون it's okay نعوم مقبالي مستدلو نجر مرت عم ديكونا بك أنا عود تمسكني كانت نجرت مقبالي مستقبل كايو بدهر إيدما ما مسكاني مسكت مبالي إنك خابز رخف خابز رب النجر عيمت مبالي إذا النجر هذه إنك تقبر أنت الأخيلك بدهر إيدما you have to be happy حقوس كنت كون كتكال عليك قعزة هيوتك قال لك قعزة عود كان قال لك أنت رافين من تاين ترى الكومني أنا دمسلا ندنا قدم حجي دخول نجارات مسرخوكم ماكينة مسجزاكم جزاء مسجزاكم كان زيلهم فلورات كلون كله ده حشي وقت كنبرن كله ستنات كبرن كله حجوز دخون كويس عن نيرو حزيجن أنت أي حكوس أنت رأيكم أنا عايز حجوسني زلولي نجارات حتيتي في أرغبن كله ده يكونه إذا حتى تكون نجارات كهبن زخ الفت أري مساين بأي سرح مهلا إذا نجار زي لحمسني ما خام زي حجوس كحوي نأخون زي حجوس كحفتي نمنتا أنت رأيكني إذا بقى أمرك تحاسبيها هيوت حويكون تابع أمرك تحاسبها هيوت نخيبك حتى تكون وهبك هيدو يتدادو بركة زدادو الكافت أر مسا خايدلو إذا يخ حجوسك هتقبو سلازي تسغات لي هيوت كم يكم تمسر أي أخا نعات حجوس الأخا بحد ساعاتكم كا إذا هيوت دي أفت أر خيبك مخانو آمين كا قلمي فت أر انت رأت أتأويل كا هليخا بقى نقصر رحم فت أرون تفقدو ليخا أتبع أمرك تحسب زنبرك أكم زغبت سئلك زنبرك هيوت دما بخمي كتبت حقن تغل فتعلم من قدو اندار أي كاي زغيد
أحوات حدراخم بتزلو نجار نده تساعدنا እንዳበልና ንዕኡ ከይተቀበልና ምስኡ ንራፀም እንተደኣ ኮይና of course ፈጣሪውን እታ ንሓቶ ዘለና ነገር ይኸበና ስለዚ እዚ ህዋይ ከምዚ ኢቲ ኮይ ምባል ምጥዓስ ገዲፍና ብዛዕባ እታ ፅባሕ ንጎ ፈጣሪ ድህበና ሂወት ሃረር ንብለላ ክህበና ምዃኑ ንኣምነላ ሂወት ብኣኣ እንዳሓሰብና ንዓኣ ብኣእምሮና እንዳሰላሰልና ኣብ ሕጂ ሰዓት ክንገብሮም ዘለና ነገራት ካብ ዘየድልየና ሶሻል ሚድያ ካብ ዘየድልየና ዓርካ ማሕዛ ዝኽእለኩም ከለኹ ኣሕዋት ዘይድሊ ዘይጠቅም ሰብ የለን ከም ዝጠቅምን ከም ዘድልን ዘይተረድእ ብዙሕ ሰብ ኢና ኣብ ኔጌቲቭ ነገራት ዘእትወካ ምውሳብ እያ ደላ ክገርመኩም ኣብ ሎማ ዓንቲ ኾንካ ዘይድልየካ ሶሻል ሚድያ ታርሕቕ እንተደኣ ኾንካ ብሎክ ትገብር እንተደኣ ኾንካ ስራንካ ዝዘርግ ኔጌቲቭ ነገራት ክመፅእ ከሎ ኖ ትብል እንተደኣ ኾንካ ኣብ ኣእምሮኻ ዝኾነ ኔጌቲቭ ሓሳብ ክመፅእ ከሎ ኖ ፈጣሪ ኣሎ እዚ ኢካ ነታ ሓሳብ ትልካ ንሓደ ሃመማ ከም እሽ ትብሎ ነታ ሓሳብ ምፅእ ከሎ እሽ ኢልካ እንተደኣ ተግድዶ ኾንካ ሓድሽ ሓሳብ ትቕበል እንተደኣ ኾንካ ናይ ብሓቂ እታ ፈጣሪ ዝህበካ ሂወት ክትነብራ ምዃንካ ብእምነት እንተደኣ ክትጓዓዝ ክኢልካ ድማ ምስ በፃሕካዮ እቲ ቦታት ይኮንካ ዕውት ትበሃል መዓስ ደኣ ሎሚ ኢኻ ዕውት ትበሃል ምናልባት ኣሕዋተይ ከምዚ ኢለ ክዛረበኩም ከለኹ እዚ ሰብ እዚ ብቐሊሉ ኣይኮንኮን ኣምፅዮ ርድአኒ እዩ ንምንታይ ከምኡለኩም ዘለኹ ብጣዕሚ ከብደኒ ነይሩ ቪድዮ ብፍላይ ምስራሕ ፊት ንፊት ካሜራ ኣምፅእ ኣቢልካ ቪድዮ ምስራሕ ምስ ሰባት ምዝራብ ስልጠናታት ኣብ ቅድሚት ወፂኻ ኣብ ሰሚናር ኣብ ገለዲ ስልጠና ብጣዕሚ ካብ ደብር ሕንድ ነበረ ነገር እንታይ ግደኹም ግን ኣሕዋት ዕውት ዝበሃል እቲ ደለዎ ሽግራት እቲ ደለዎ ፍርሕታት ናይ ብሓቂ ድገጠም ሰብ እዩ ስለዚ መዓልታዊ ድገብሮም ነገራት ነይሮም እዮም ናብዚ ክመፅእ ዝኾነ ድለማመዶ ነገራት ኣሎ እዩ ብቐሊሉ ሕጂ እዚ ቪድዮ ዝክሰርሕ ከለኹ ብጣዕሚ ኢንጆይ ድገብሮ ቅድሚ ሕጂ ግን ብጣዕሚ ድከብደን ነይሩ ግን እንዳተማሃርካ ክትከይድ ከለኻ ካብ ጌጋታትካ ክትእረም ከለኻ ፈጣሪ ዝኾነ ነገር ክመክረካ እንከሎ ተስፋ ቆሪጥካ ነበርካ ናብ ተስፋ ክትምለስ ከለኻ ውዕሎኻ ከተስተኻኽል መፅሓፍቲ ከተንብብ ግዴታ መፅሓፍቲ ምንባብ ኣይኮነን ከምዚ ዓይነት ቪድዮታት ክትርኢ ትምህርቲ ክትመሃር ናይ ብሓቂ እቲ ተስፋቲ ክህበካ ዝኽእል ነገራት ኣብ መዓልታዊ እንተደኣ ክትክስኩሶ ክኢልካ እታ ስኻ ትደልያ ዓወት እታ ስኻ ድሕሪ 2 ዓመት ድሕሪ 1 ዓመት ድሕሪ ዝኾነ ኣዋርሕ ዝኾነ ዓመታት ትምንያ ሂወት ተደኪና ደላ ኣብ ሎሚ እያ ኣብ ሎሚ ክሰርሕ ክትክእል ኣለካ ሎሚ ዕውት ኮንካ ሕድፋ ኢኻ ክትገብሮ ዘለካ ናይ መወዳእታ ጌርካ እንተደኣ ንስኻ ተበጊስካ እቲ ስኻ ትኽእሎ ነገር እንዳገበርካ ሎሚ ክትከይ እንተደኣ ክኢልካ እቲ ዘይትኽእሎ ፈጣሪ እንዳመለእልካ ይድኸይድ መወዳእታ ድማ ንስኻ ትጅምሮ ጉዕዞ ዓወትካ እሞ ኣብ መወዳእቱ ደብፅሑ ፈጣሪ ምዃኑ ኣሚንካ ብእምነት ኢኻ ትጓዓዝ እዚ ከዓ ዕውት ዝኾነ ሂወት ከምብረካ ድኽእል ስለዚ ካብ ሎሚ ዕውት ዝኾነ ሂወት ንምጅማር ንወስን ኣሕዋተይ ኣነ ብዚኣ ትእኸለኒ እሞ እቲ ስራሕ ናባኹም ክገድፍ እየ ሓደራኹም ዕውታት ክገብርኹም ዝኽእሉ ልምድታት ሕዙ ኢኹም ናይ ብሓቂ ናይ ዕውታት ሰባት ልምድታት ንላበስ ኢና ንሶም እዮም ዓወታትና ዘምፅኡልና ኣብ ሎሚ ዕውታት ክንከውን እንተደኣ ክኢልና ድማ ጥባሕና እውን ዕውት እያ ትኸውን እሞ ሓደራ ኣሕዋት ብከምዚ መንገዲ ንኸይዶ ብቐፃልነት እንዳተገለፀ እንዳበረህልና ዝኸይድ ናይ ሓደ ክቡር ዝኾነ ሓሳብ ምዃኑ ተረዲእና ድማ ነዚ ዓይነት ሂወት ንኽነብር ኣብ ጉዕዞ ሂወትኩም ፈጣሪ ንኽሕግዘኩም ንኹላትኩም ድማ ይምነየልኩም ክሳብ ሕጂ ምሳይ ስለ ፀናሕኩም ክብረት ሃበለይ ኣሕዋተይ ብጣዕሚ እየ ደመስግነኩም ንዓኹም ዘይተሃሲብ ምሁር ናብ ካልእ ሰብ ንኽንበፅሕ እዚ ሒዝናያ ዘለና ነገራት ከዓ ናብ ካልኦት ሰባት መታ ንኽነባፅሕ ናብ ካልእ ደለይቲ ለውጢ ሼር ምግባር ኣይትሕመቑ ኢኹም ንዓኹም ዘይተሃሲ ድማ ሳብስክራይብ ምግባር እሞ ሳብስክራይብ ምግባር ቤተሰብ ኩኑ ኢኹም ኣብ ዝቕፅል ቪድዮ ክሳብ ንራኸብ ዕውት ዝኾነ ሂወት ተመነ ኣብ ዝኽፍልየኩም ሰናይ ሰላም ንዓኹም